ሊያ ኣብ ሓንቲ ንእሽተይ ቁሸት ትነብር ነበረት። ኣዝዩ ምዕሩግ ዝኾነ መልክዕ ኸኣ ነበራ። ሓደ ንግሆ ካብ መደቀሲኣ ተሲኣ፣ ብንግሆ ሻሂኣ ሰትያ፣ ማይ ክትወርድ ኢላ ዕትሮኣ ሒዛ ወጸት። እቲ ማይ ተምጽኣሉ ቦታ ኣብቲ ከባቢ ገዛውታ ስለ ዝነበረ፣ ቀልጢፋ በጽሐት። ማይ መሊኣ ዕትሮኣ ኸኣ ንገዝኣ ክትምለስ ምስ ተበገሰት፣ ኣጋጣሚ ሓደ ንምርኣዩ ዝማርኽ ወዲ ረኸበት። ኮፍ ንኮፍ ተራኺቦም ከኣ ሰላም ተበሃሃሉ። ብድሕሪኡ፣ ድሕሪ ቁሩብ ዕላል ከኣኒ፣ ካብቲ ዝነበረቶ ቦታ ሩባ ከሳግራ ጠየቐቶ። ሰናይ ይበሃል ብምባል ከኣ ካብቲ ሩባ ንኽተሳግር ሓገዛ። ሰናይ ንልያ ካብቲ ሩባ ምስ ኣሳገራ፣ መንገዱ ንበይኑ ይቕጽል ነበረ። ኣብ መንገዲ ኸኣ ሓደ ኣዝዩ ዝጠመየ ነብሪ መግቡ ክምእርር ኢሉ ደርገፍ ደርገፍ እንዳበለ ክኸይድ ነበረ እሞ፣ እናበለ ከም ልማዱ ክኸይድ ክብል ድማ ናብ ውሽጢ ሓደ ጉድጓድ ኣተወ። ድሕሪ ገለ ደቓይቕ ከኣ ሰናይ በቲ መንገዲ ይሓልፍ ነበረ እሞ፣ ብኽያት ናይቲ ነብሪ ሰሚዑ ከኣ ናብቲ ጉድጓድ ብዝረኣየ፣ ነብሪ ዝገበሮ ሓርቢትዎ፣ "ርድኡኒ፣ ርድኡኒ" ኢሉ ክጭድር ጸንሐ። ሰናይ ብኩነታት ናይቲ ነብሪ ኣዝዩ ስለ ዝደንገጸ፣ "ደሓን፣ ብዙሕ ኣይትሻቐል፣ ክሕግዘካ እየ" በሎ። ካብቲ ጽርግያ ውጽእ ኣብ ዝበለ ቦታ ሓደ ነዊሕ ገመድ ረኺቡ ብምምጻእ ኸኣ ኣብቲ ጉድጓድ ኣንበሮ። እቲ ነብሪ ኸኣ ሓደ እግሩ ኣብቲ ገመድ ገበሮ እሞ፣ ሰናይ ከኣ ቀስ እናበለ ንላዕሊ ሰሓቦ። ነብሪ ድማ ገመድ ቀጠው ኣቢሉ ብምሓዝ ንላዕሊ እናተሳሕበ እናተሳሓበ ካብቲ ጉድጓድ ወጸ። "ኣለኻ ዶ?" ከኣ በሎ ንሰናይ። "ኣለኻ ዶ? ኣለኻ ዶ?" ከኣ ክልቲኦም ተበሃሃሉ። "ኣህ" ኢሉ ከኣኒ በታ ልቡ ምልስ ኣበለ እቲ ነብሪ። "ይቕሬታ ደኣ ግበረለይ እምበር ኣዝየ ጠምየ ስለ ዘለኹ ንዓኻ ክበልዓካ እየ" በሎ ንሰናይ። "ዋእ! ኣንታ እንታይ ዘረባ ኢኻ ትዛረብ ዘለኻ?" በለ ሰናይ ከኣ ስንብድ ኢሉ። "ሓጊዘካ ስለ ዝኾንኩ ፍጹም ኣይትበልዓንን ኢኻ" ከኣ በሎ። "ኣዝየ ጠምየ ስለ ዝነበርኩ እምበር ሓቅኻ ኢኻ፣ ጽቡቕ ኣለኻ" በሎ ነብሪ። "ብፍጹም ዘይከውን እዩ እዚ። ሓጊዘካ ስለ ዝኾንኩ ክትበልዓኒ ኸኣ ኣይትኽእልን ኢኻ። እዚ ፍጹም ቅኑዕ ኣይኮነን" በሎ ሰናይ ብክቱር ሕርቃን። የዒንቱ ኸኣ ኣዝየን በርበረ መሰላ። "ኣይሰሓትክዎን፣ ቅኑዕ ከም ዘለኻ እኮ ጠፊኡኒ ኣይኮነን። እንተኾነ ንስኻ ክትሕግዘኒ ስለ ዝደለኻ ሓጊዝካኒ። ኣነ ድማ ሕጂ ክበልዓካ ስለ ዝደለኹ ክበልዓካ እየ። ስቕ ኢልካ ዘረባ ኣይተብዝሕ" መለሰሉ ነብሪ። "እምቧእ፣ እዚ ፍጹም ቅኑዕ ኣይኮነን። ፍጹም ዘሕዝን እዩ" በለ ሰናይ። "ብናተይ ቅኑዕ እዩ ይብለካ ኣለኹ" መለሰ ነብሪ። "እሞ ነዚ ኣብ ጥቓና ዘሎ ገረብ ንሕተቶ" በለ ሰናይ። እቲ ገረብ ነዊሕ እዋን ስለ ዝገበረ ኣዝዩ ኣሪጉ ነበረ። "ጽቡቕ፣ ሕራይ፣ ክትሓቶ ትኽእል ኢኻ" በለ ነብሪ። ሰናይ ብኩነታት ናይቲ ነብሪ ኣዝዩ ተሰምዖ። ዝገብሮ ሓርቢትዎ ኸኣ ገጹ ናብቲ ገረብ ብምቕናዕ፣ "ነዚ ነብሪ ካብ ሞት ኣድሒነዮ ከብቅዕ፣ ሕጂ ንሱ ተገምጢሉ ክበልዓካ እየ ኢሉኒ። እዚ ቅኑዕ ድዩ? ኣብዚ ጉዳይ ቅኑዕ ፍርድኻ ክትህበና ንሓተካ ኣለና" በሎ ነቲ ገረብ። እቲ ገረብ ከኣ ኣብቲ ሽዑ እዋን ብሰባት ኣዝዩ ሓሪቑ ነበረ እሞ፣ ከምዚ ድማ በለ፣ "ሰባት ኣብዚ መጺኦም ብጨናፍረይ ከጽልሉ ኢሎም ከኣ ኣብ ትሕተይ ኮፍ ይብሉ። ኣነ እውን እሕግዞም። እንተኾነ ንሳቶም ነቲ ዘጽለልሉ ጨንፈረይ ቆሪጾም፣ ነቲ ፍረታተይ ከኣ ይሰርቅዎ። እዚ ኸኣ ግብሪ ድዩ?" ብምባል ኣብ ልዕሊ ደቂ ሰባት ዘለዎ መረረ ገለጸ። "ርኢኻ፣ ክበልዓካ እኽእል እየ" በሎ ነብሪ። ሰናይ ከኣ ብክቱር ራዕዲ ሰብነቱ ከንቀጥቅጥ ጀመረ። ብምባል ከኣ፣ "ስለዚ ኣማውታኻ ኣይተኽፍእ፣ ምንቕ ኢልካ ከይትንቀሳቐስ" በሎ ነብሪ። "ናብ ዘበልካ እንተበልካ ንዓኻ ንምሓዝ ዝጽግመኒ ከይመስለካ። የዕሪኻ ትፈልጥ ኢኻ በዚ ጉዳይ" በለ ነብሪ። ንኽጎብጦ ኸኣ ኣጽፋሩ ኣመዓራረየ። ኣብቲ እዋን ግን ሓንቲ ማንቲለ መጸት። ንሳ ንሰናይን ነቲ ነብሪ ኸኣ ረኣየቶም። "እንታይ ደኣ ኣዚኻ ዝረዓድካ ትመስል?" ክትብል ከኣ ሓተተት ማንቲለ ንሰናይ። ሰናይ ድማ ክብርቲ ዛንታ ኣለላ። "እቲ ጉድጓድ ኣበይ ኣሎ?" ሓተተት ማንቲለ። "ኣብዚ" በለ ኸኣ ሰናይ። "ነብረኸ ኣበይ ኔርካ?" ሓተተት ማንቲለ። "ኣብ ውሽጢ እቲ ጉድጓድ" መለሰ ኣቶ ነብሪ። "እምቧ፣ ኣብ ውሽጢ ኣቲኻ ኔርካ? እሞ ኣብኡ ደኣ ከመይ ኢልካ ከም ዝነበርካ ዘይተርእየኒ?" በለት እታ ማንቲለ ሓላዊት ተመሲላ። ነብሪ ብዙሕ በሊሕ ስለ ዘይነበረ፣ በቲ ማንቲለ ዝበለቶ ነገር ተሰማሚዑ፣ ከየመዛዘነ ዘሊሉ ናብታ ጉድጓድ ዝነበራ ኣተወ። ሕጂ ነቲ ነዊሕ ገመድከ ኣበይ ኣሎ ክትብል ከኣ ንሰናይ ሓተተቶ። "ኣብዚ እንሀለ" ኸኣ በላ። ማንቲለ ነቲ ነዊሕ ገመድ ከኣ ወርዊራ ናብቲ ስግር ደርበየቶ። "ሕጂ ናብ ዝኸድካዮ ክትከይድ ትኽእል ኢኻ" በለት ከኣ ንኣቶ ነብሪ። ማንቲለ ብዝገበረቶ ሰናይ ኣዝዩ ተገረመ። "የቐንየለይ፣ ፍታሕ ካባኺ ስለ ዝረኸብኩ ኣዝየ ዘመስግነኪ" ብምባል ከኣ ክልቲኦም ተመሰጋጊኖም ነናብ ቦታኦም ተመልሱ።